ሰላም ተኸታተልቲ ዕቤት ሚድያ፣ ከመይ ቀኒኹም? ምሳኹም ዘለኹ ሓውኹም ሳይሞን እየ። ሎማዓንቲ ድማ The Road to Financial Freedom ወይ ድማ መንገዲ ቁጠባዊ ሓርነት እትብል ብቦዲ ሼፈር ዝተጻሕፈት ሓንቲ ካብተን ዝበለጻ ብዛዕባ ገንዘብ ዝተጻሕፈት መጽሓፍ ሒዘልኩም መጺአ ኣለኹ። እዛ መጽሓፍ እዚኣ ናብ 10 ሚልዮን ዝኣኽሉ ቅዳሓት ዝተሸጠት ኮይና፣ ናብ ልዕሊ 35 ዝተፈላለዩ ዓይነት ቋንቋታት ድማ ተተርጒማ። ስለምንታይ እዛ መጽሓፍ ማዕረ ክንድዚ ዕውትቲ ኮይና? ጸሓፋይ ናታ ክገልጽ እንከሎ፣ እዛ መጽሓፍ እዚኣ ንብኣሽሓት ዝቑጸሩ ኣንበብቲ ናብ ቁጠባዊ ዕላማታት ናቶም ንኽበጽሑ ከም ዝሓገዘቶም ምዃና ይዛረብ። ኣነ ብናተይ ጠመተ እዛ መጽሓፍ ምስ ኣንበብኩዋ ማለት እዩ፣ ፍሉይ ዝገብራ ወይ ድማ ብልጽቲ ዝገብራ ናብቲ ሳይኮሎጂካዊ ዝኾነ ጎኒ ናይ ገንዘብ መወከሲ ጌራ ስለ ትገልጽ እዩ። እዚ ከመይ ማለት እዩ? ናብቲ ዘለውና መሰረታውያን እምነታት ብዛዕባ ገንዘብ መጸግዒ ጌራ ትገልጽ እዩ። እዚ ድማ ሕብረተሰብና ኣብዚ ግዜ እዚ ዘድልዮ ዘሎ ኮይኑ ይስምዓኒ። ምኽንያቱ ብዛዕባ ገንዘብ ዘለና ርድኢታት፣ ብዛዕባ ሃብትን ጸጋን ዘለና ርድኢት ካብ ካልኦት ሕብረተሰብ ኣብዚ ግዜ እዚ ቁሩብ ትሕት ዝበለ እዩ። እዚ ድማ ነዊሕ ዘይገበረ ምዃኑ ኣብ ሕብረተሰብና በቶም ዘጽንሑልና ኣቦታትናን ኣቦሓጎታትናን ዘጽንሑልና ብሂላት ክንዕዘቦ ንኽእል ኢና። ምኽንያቱ ናይ ቀደም ኣቦታትን ኣቦሓጎታትን ገንዘብን ጸጋን ሃብትን ክብረት ምዃኑ እዮም ዝዛረቡ ነይሮም። ገለ ካብቲ ንሶም ዝዛረብዎ ዝነበሩ ምስላታት እንተ ደኣ ርኢና፣ ሃብታም መመሪጹ ይዋሰብ፣ ድኻ መመሪጹ ይዕሰብ፣ ድኻ ተበዲሉ ይቕረ በሉለይ ይብል ባዕሉ ብምባል ይምስሉ ነይሮም። እዚ ድማ ብዛዕባ ሃብቲ ዘለዎም ኣረኣእያ እዩ ዝገልጽ ነይሩ። ኣብዚ ግዜ እዚ ብፍላይ ድሕሪ 90ታት ካብ ዝነበሩ ፊልምታትን ደርፍታትን ተጸልዩ፣ እዚ መንእሰይ ወይ ድማ እዚ ናትና ጀነሬሽን ብዛዕባ ገንዘብ ዘለዎ ኣዝዩ ሕማቕ ርድኢት እዩ። እኳ ደኣ ኣነ ንስኻን ንሰማማዓሉ ሓቁ እንተኾነ፣ ኣብዚ ግዜ እዚ ብዘይ ገንዘብ ክትነብረላ ትኽእል ዓለም ኣይኮነትን ዘላትና። ኣነ ንስኻን ከምኡ ስለ ዝኾንና ኢና ንግሆ ተሲእና 8 ወይ ድማ ካብኡ ዝበዝሕ ሰዓታት ናብ ስራሕ፣ ካብቶም ንፈትዎም ስድራ ቤትና ተፈሊና ናብ ስራሕ ንኸይድ ዘለና። እዚ እኮ እንተኾነ እቲ ሓቂ፣ እቲ ኣብ ርእስና ተሰሪቱ ዘሎ ብደርፍታትን ፊልምታትን ንሃብታም ከም ሓደ ዕቡይን ወይ ድማ መደናግርን ጌርካ ብምቕራብ፣ ንድኻ ድማ ፍቕሪ ዘለዎን ሰላም ዘለዎን ጌርካ ብምቕራብ ኣብ ርእስና ዝተሰረቱ ኣዝዮም ብዙሓት መሰረታውያን እምነታት እዮም ዘለዉ። ኣብዛ መጽሓፍ እዚኣ ድማ ነቲ ብዛዕባ ሃብቲ ዘለና ርድኢት ዝገልጽ ብዙሕ ጽቡቕ ነጥብታት ኣሎ። ብኡ ድማ ገንዘብ ከመይ ጌርና ሴቭ ንገብር፣ ገንዘብ ከመይ ጌርና ንዕቅብ፣ ነቲ ዝዓቀብናዮ ከመይ ጌርና ነውፍሮ፣ ከመይ ጌርና ድማ ናይ ቁጠባ ፕላን ነውጽእ ኣብዛ መጽሓፍ እዚኣ ብኣዝዩ ዘደንቕ ኣገባብ ገሊጽዎ ኣሎ። እሞ ሰናይ ምክትታል። ነዛ ቪድዮ ክሳብ ሕጂ ላይክ ዘይገበርናያ እንተሊና ላይክ ንግበራ። ድሕሪ ነዊሕ ዓመታት ሓደ ድልዱል ዝኾነ ቁጠባዊ መሰረት ክህልወካ መቸም ክትገብሮም ዘለካ ነገራት ርዱኣትን ቀለልትን እዮም። ሓደ፣ ካብቲ እትእትዎ ገንዘብ ገለ ሚእታዊት ትዕቅብ። ክልተ፣ ነቲ ዝዓቀብካዮ ገንዘብ ብብልሒ ተውፍሮ። ሰለስተ፣ ነቲ እትዕቅቦ ገንዘብ ወይ ድማ ካብ ደሞዝካ ነቲ ኣታዊኻ ክተዕብዮ ትጽዕር። ካብቲ ዘእተኻዮ ተወሳኺ ኣታዊ ድማ 50 ሚእታዊት ክትዕቅብ ትጅምር። እዚ እቲ ነዊሕ ፕሮሰስ ድሕሪ ግዜ ሓደ ድልዱል ዝኾነ ቁጠባዊ መሰረት ክህበካ ዝኽእል ፕሮሰስ እዩ። ነዚ ፕሮሰስ ከ ክተቀላጥፎ ትኽእል ዶ? እወ፣ እዚ ጸሓፋይ ኣዝዮም ወሰንቲ ዝኾኑ ነጥብታት ገሊጹ ኣሎ። ቀጺልና ንተዓዘብ። እቲ ሓደ ኣብ ነብስኻ ምስራሕ እዩ። እቶም ቅድሚ ሕጂ ትሓስቦም ዝነበርካ ሓሳባት፣ ዝነበሩኻ ርድኢታት ኣብዚ ዘለኻዮ ሎሚ ኣብጺሖምኻ ኣለዉ። ነቲ ክትኮኖ ትደሊ ንኽትከውን ግን ካልእ ኣተሓሳስባን ካልእ ርድኢትን ክህልወካ ክኽእል ኣለዎ። ርድኢትካ ክዓቢ ክኽእል ኣለዎ። ብኸምኡ ከኣ እዩ ኣብዛ ቀዳመይቲ ምዕራፍ ብዛዕባ ኣብ ነብስኻ ምስራሕን ርእሰ ተኣማንነትን ዝዛረብ። ርእሰ ተኣማንነት እንታይ ማለት እዩ? ርእሰ ተኣማንነት ማለት ኣብ ክእለትካን ኣብ ብቕዓትካን ኣብ ነብስኻን ዘለካ እምነት ማለት እዩ። ሓደ ነገር ኣጋጢሙ ከም ትኽእሎ ኣብ ነብስኻ ክትኣምን ከለኻ ርእሰ ተኣማንነት ተባሂሉ ይጽዋዕ። ስለዚ እዚ እዩ እቲ ፍልልዩ ምስ ተስፋ። ተስፋ ኣብ ኩሉ ነገራት ጽቡቕ ነገር ክትርኢ ገብረካ እንከሎ፣ ነቲ ጽቡቕ ነገር ርኢኻ ብድሕሪኡ ገለ ኣክሽን ክትወስድ፣ ተግባር ክስዕብ ግን ርእሰ ተኣማንነት ክህልወካ ክኽእል ኣለዎ። ስለዚ እዚ ጸሓፋይ ጥቕሚ ናይ ርእሰ ተኣማንነት ክገልጽ እንከሎ፣ ሓደ ሰብ ርእሰ ተኣማንነት ዘይብሉ ሰብ ወላ ሓንቲ የብሉን፣ ወላ ሓንቲ ኣይኮነን ብምባል ብኸበድቲ ቃላት እዩ ዝዛረብ። ርእሰ ምትእምማንን ቁጠባን እንታይ ምትእስሳር ኣለዎ? ኣዝዮም ብዙሓት ዕዉታትን በላሕትን ሰባት ናይዛ ዓለምና ርእሰ ምትእምማንካ ኣብ ዝዓብየሉ ግዜ ቁጠባ ናትካ ወይ ድማ ኣታዊ ናትካ ጎኒ ጎኑ ከም ዝዓቢ እዮም ዝዛረቡ። እዚ ድማ ርዱእ እዩ። ርእሰ ምትእምማንካ እንተ ደኣ ይዓቢ ኣሎ፣ ካብቲ ናትካ ናይ ምቹእነት ቦታ ትወጽእ እሞ ብብዝሒ ሪስክ ትወስድ፣ ሓደሽቲ ነገራት ትመሃር፣ ጌጋ ትገብር፣ ጌጋ ድማ እቲ ዝዓበየ መምህር ምዃኑ እዚ ጸሓፋይ ይዛረብ። ርእሰ ምትእምማንና ንኽነዕቢ እንታይ ክንገብር ንኽእል? ርእሰ ምትእምማንና ንኽነዕቢ ዓወታትና፣ ዝተጎናጸፍናዮም ሕሉፋት ዓወታት ብርድኢት ክንርድኦም ክንክእል ኣለና። እዚ ከመይ ማለት እዩ? ነቶም ዓወታትሲ ክንነብሮም ክንክእል ኣለና። ንኣብነት ናይ ዓወት ዳያሪ ብምጽሓፍ፣ ትማሊ እንታይ ጽቡቕ ገይረ፣ ንመን ሓጊዘ፣ እንታይ ዓይነት ነገራት ስጋብ መፈጸምታ ኣብጺሐዮም፣ እንታይ ዓይነት ስራሓት ጀሚረ ብምባል ነዞም ዓወታት ኣብ ወረቐት ብምጽሓፍ ኩሎም ክንዝክሮም ክንክእል ኣለና። ብኡ ኣቢልና ድማ ኣብ ነብስና ዘለና እምነት ይዓቢ ማለት እዩ። እቲ ካልኣይ ኣቐሚጥዎ ዘሎ ነገር ሓላፍነት ምውሳድ ዝብል እዩ። እዚ ከመይ ማለት እዩ? ንኩሎም ዘጋጥሙና ነገራት ተሓተትቲ ምዃንና እዩ ዝዛረብ። ምናልባት ተሓተት ትኽእል ኢኻ፣ ሓደጋታት ኣለዉ፣ ብዙሓት ነገራት ኣለዉ። እወ፣ ሓደጋታት ከጋጥሙኻ ይኽእሉ እዮም፣ ወይ ድማ ካልኦት ሰባት ተሓተትቲ ክኾኑ ይኽእሉ እዮም ነቲ ዘጋጥመካ ዘሎ ነገር። ንስኻ እንታይ ዓይነት መልሲ ትህብን ነቶም ነገራት እንታይ ዓይነት ትርጉም ትህቦም ግን ናትካ ተሓታትነት እዩ። መብዛሕትኦም ሰባት ንሃገር፣ ንስድራ ቤቶም፣ ነተዓባቢኦም፣ ንኸባቢኦም እዮም ተሓተትቲ ዝገብሩ። እዚ ድማ ንኻልኦት ተሓተትቲ ኣብ ንገብረሉ ግዜ ሓላፍነት ናይ ህይወትና ንዕኦም ነረክብ ኣለና እዩ። ነዚ ትገልጽ ሓንቲ ብጣዕሚ ደስ ትብል ዛንታ ኣላ። ሓደ መንእሰይ ኣብ ናይ ሕጊ ቦታ ነይሩ፣ ኣብ ናይ ሕጊ ገዛ ነይሩ ክፍረድ ማለት እዩ፣ ክልተ ሰባት ብኻራ ስለ ዝቐተለ። እዚ መንእሰይ እዚ ምስ ተሓተተ እንታይ ኮይኑ ነዚ ዘስካሕክሕ ፍጻሜ ከም ዝገበረ ምስ ተሓተተ፣ ኣነ ኣብ ሓንቲ ዝተሰብረት ስድራ ቤት እየ ዓብየ። ኣቦይ ቀደም ሰሰኺሩ መጺኡ ነደይ ሃርማ ነይሩ። መነባብሮና ድማ በቲ ኣቦይ ዝሰረቖ ኢና ንናበር ነርና። እዚ ድማ ኩሉ ኣብ ንእስነተይ ኣብ ቅድሚ ዓይነይ ዝፍጸም ነይሩ። ምስ ዓበኹስ እንታይ ክኸውን ትጽበዩኒ? ልክዕ ከም ናይ ኣቦይ እምበር። እዚ ወዲ እዚ ብንእሽትኡ እንከሎ ልክዕ ከም ናይ ኣቦኡ ክሰርቕ ጀሚሩ፣ ሰባት ክሃርም ጀሚሩ፣ ዝኾነ ዓይነት ጸገም ክፈጥር ጀሚሩ። ብኡ ኣቢሉ ድማ ምስ ዓበየ ሰባት ክቐትል ክኢሉ። መወዳእታ ናቱ ሪፖርት ድማ ብከምዚ ዝብሉ ቃላት ዓጺዎ ማለት እዩ። ካብዚ ስድራ ቤት እዚ፣ ካብ ከምዚ ዓይነት ስድራ ቤት ዝመጸ መንእሰይሲ እንታይ ዓይነት ህይወት ክመርሕ ደኣ ትጽበይዎ ክብል ተዛሪቡ። እቶም ጋዜጠኛታት ግን ነዚ መንእሰይ እዚ ሓደ ማንታ ሓዉ ከም ዘለዎ፣ ካልእ ዓይነት ህይወት ዝመርሕ ማንታ ሓዉ ከም ዘለዎ ሰሚዖም። ናብቲ ማንታ ሓዉ ከይዶም ድማ ኢንተርቪው ገይሮምሉ። ተራእይዎ፣ እቲ ማንታ ሓዉ ብጣዕሚ ጽቡቕ ስድራ ቤት ዘለዎ፣ ኣዝዩ ዕዉት ጠበቓ፣ ብጣዕሚ ፍቱው፣ ኣብ ናይ ቤተክርስትያን ንጥፈታት ዝነጥፍ ኮይኑ ረኺቦሞ። መወዳእትኡ ድማ እንታይ ካብ ናይ ሓውኻ ፍልይ ዝበለ ህይወት ክህልወካ ክገብር ዝኸኣለ ነገርሲ እንታይ እዩ ብምባል ሓተትዎ። ንሱ ድማ ሓደ ዓይነት ታሪኽ ከም ናይ ሓዉ ገሊጹሎም። ኣብ ሰኽራም ኣቦ ከም ዘዕበዮ፣ ኣብ ሕማቕ ስድራ ቤት ከም ዝዓበየ፣ ስርቂ ከም ዝረኣየ ብንእሽትኡ፣ ብምሉእ እዚ ሕማቕ ነገራት ኣብ ቅድሚ ዓይኑ ከም ተፈጸመ ነጊርዎም። ብድሕሪኡ ድማ እዚ ኩሉ ናበይ ከም ዘምርሓካ ወይ ድማ እንታይ ዓይነት ህይወት ከም ዝህልወካ ምስ ረኣኹሲ ከመይ ገይረ ካልእ ዓይነት ህይወት ክህልወኒ ትጽበዩ ክብል ተዛሪቦም። ሓደ ዓይነት ስድራ ቤት፣ ሓደ ዓይነት ኣተዓባብያ፣ ሓደ ዓይነት ዓሌት፣ ግን ከኣ ዝተፈላለየ ዓይነት ጠመተን ኣመለኻኽታን መልስን ኣብ ነገራት። እቲ ሓደ ሓዊ ቀታሊ ክኸውን ከሎ፣ እቲ ሓደ ድማ ካብቲ ናይ ስድራ ቤቱን ናይ ኣቦኡን ተማሂሩ ጽቡቕ ህይወት ክመርሕ ክኢሉ። ስለዚ ነቶም ዘጋጥሙኻ ነገራት ተሓታቲ ዘይክትከውን ትኽእል ኢኻ። ንዕኦም ብኸመይ ዓይነት ትጥምቶም፣ እንታይ ዓይነት መልሲ ትህብን ግን ናትካ ነገር እዩ እሞ፣ ስለዚ ናይ ቁጠባኻ ተሓታትነት እውን ክትወስድ ክትክእል ኣለካ። ሎሚ ትወስዶም በላሕቲ ውሳኔታት ጽባሕ ንግሆ ኣብ ህይወት ክሕግዙኻ እዮም። ሎሚ ትወስዶም ድኹማት ዝኾኑ ውሳኔታት ድማ ጽባሕ ንግሆ ክጎድኡኻ እዮም። መብዛሕትኦም ሰባት ነቲ ድሕሪ ሓደ ዓመት ክበጽሕዎን ክኾንዎን ዝኽእሉ ኣብዚሖም፣ ነቲ ድሕሪ 10 ዓመት ክኾንዎን ክበጽሕዎን ዝኽእሉ ድማ ኣትሒቶም ከም ዝርእይዎ ጂም ሮን ዝበሃል ጸሓፋይ ይገልጽ። ነዚ ጽሑፍ እዚ ሓቂ ምዃኑ ንምርግጋጽ መቸም ብዙሕ መረዳእታ ዘድልየና ኣይመስለንን። ምኽንያቱ ናብ ሕሉፍ ህይወትና እንተ ደኣ ጠሚትና፣ ምናልባት ካብቲ ዓመት ዝነበርካዮ፣ እዚ ዓመት እዚ ዘለኻዮ ብዙሕ ዘይተለወጥካ ኮይንካ ክስምዓካ ይኽእል እዩ፣ ወይ እውን ብዙሕ ዘይተለወጥካ ክትከውን ትኽእል ኢኻ። ካብቲ ቅድሚ 10 ዓመት ዝነበርካዮ ግን ብርግጽ ብዙሕ ተለዊጥካ ኣለኻ። ነዚ ንምርግጋጽ ሕሉፍ ህይወትካ ዘክር፣ ቅድሚ 10 ዓመት ዝነበርካዮ። ኣብ ቁጠባዊ ኩነታት ናትካ ከመይ ነይሩ? ምስ ከመይ ዝኣመሰሉ ሰባት ተኸቢብካ ትነብር ነይርካ? ኣነባብራኻ ከመይ ነይሩ? መዓልታዊ ንጥፈታትካ ከመይ ነይሩ? ብርግጽ ብዙሕ ተለዊጥካ ኣለኻ። ለውጢ ኣብ ሰለስተ ደረጃ ከም ዝፍጸም እዩ ዝጸሓፋይ ዝገልጽ። እቲ ቀዳማይ ደረጃ ምስ ዘለኻዮ ኩነታት፣ ምስ ዘሎ ህይወትካ ኣይዓገብካን እሞ ክትልውጦ ገለ ነገር ክትገብር ትውስን። ንኣብነት ልዕሊ ዓቐን ክብደት ስለ ዘለካ ኣካላትካ ክተጉድል ብ10 15 ኪሎ ክተጉድሎ ትውስን። እዚ ምስ ዕላማ ምትእስሳር ዘለዎ ለውጢ እዩ። ዕላማ ኣውጺኻ ኣለኻ ማለት እዩ። እቲ ካልኣይ ደረጃ ናይ ለውጢ እቲ መስርሕ እዩ፣ እቲ ፕሮሰስ ማለት እዩ። ንኣብነት ናብ ፊትነስ ስቱድዮ ክትከይድ ትደሊ ወይ ድማ ትሬኒንግ ፕላን ተውጽእ ማለት እዩ። እዚ ድማ ነቲ መስርሕ ክትልውጦ ወይ ድማ ሓደሽቲ ልምድታት ክተጥሪ ትቃለስ ኣለኻ። እቲ ዓሚቑን ናይ ብሓቂ ለውጥን ዓቢ ለውጥን ክመጽኣሉ ዝኽእል ድማ ናይ መንነት ለውጢ እዩ። መን ምዃንካ፣ መን ክትከውን ኢኻ ትደሊ፣ ኣብኡ እንተ ደኣ ትልውጥ ኣለኻ፣ ኣዝዩ ዓቢ ለውጢ ክተምጽእ፣ ነዊሕ ግዜ ዝጸንሕ ለውጢ ክተምጽእ ትኽእል ኢኻ። ስለዚ እቲ ሳልሳይ፣ ኣብ ሳልሳይ ደረጃ ዝፍጸም ለውጢ እቲ ዓቢ ለውጢ ምዃኑ እዚ ጸሓፋይ ይገልጽ። ነዚ ለውጢ እዚ ክንበጽሕ ኸ ዝሕግዙና ነገራት ኣለዉ ዶ? ያ፣ እቶም ቀዳሞት መጽሓፍቲ እዮም። እዚ ጸሓፋይ እንታይ ዝብል፣ ኣስተውዒልካ ትፈልጥ ዶ? ኣብ ኩሉ ቪላታት ናይ ሃብታማት ሰባት ሓደ ላይብረሪ ከም ዘሎ፣ መጽሓፍቲ ዝመልአ ላይብረሪ። እንታይ ይመስለካ? እዚ መጽሓፍቲ እዚ ምስ ሃብተሙ ድዮም ገዚኦሞ ገንዘብ ስለ ዘለዎምሲ፣ ወላ ንኽህብትሙ ኣንቢቦም ዝኣከብዎ መጽሓፍቲ እዩ? ብርግጽ ኣብ መገዲ ዓወት እንከለዉ፣ ናብ ዕላምኦም እንዳገስገሱ ከለዉ፣ ኣብ መንገዲ ዘንበብዎ መጽሓፍቲ ምዃኑ እዩ ዝገልጽ። እቶም መጽሓፍቲ፣ ናይ መጽሓፍቲ ጽቡቕ ነገር፣ እቲ ጸሓፋይ ናይ ክንደይ ዓመታት ተመክሮን፣ ብፍላይ እዞም ናይ ዓውዲ መጽሓፍቲ፣ ናይ ክንደይ ዓመታት ተመክሮን ዝገበሮም ጌጋታትን ውድቀታትን ኣብ ሓደ ሰዓታት፣ ኣብ ውሑዳት ሰዓታት ኣንቢብና ክንርድኦን ክንመሃረሉን ንኽእል። ኩሉ ጌጋታት ድማ ባዕልና ክንገብሮ ኣየድልየናን እዩ። ስለዚ መጽሓፍቲ ኣዝዮም ሓገዝቲ እዮም ኣብ ደረጃ ለውጢ እንከለና ማለት እዩ፣ ኣብ መገዲ ለውጢ እንከለና። እቶም ኣብ ካልኣይ ደረጃ ኣቐሚጥዎም ዘለዉ ሓገዝቲ ነገራት ድማ ጆርናላት እዮም። ጆርናላት ናጻ ዝኾኑ ጥራውዝቲ ወይ መጽሓፍቲ ኮይኖም ብዛዕባ ነብስና እንጽሕፎም እዮም። ንኣብነት እታ ኣቐዲመ ዝገለጽክዎ ናይ ዓወት ዳየሪ። ዓወታትና ኣብ ወረቐት ብምጽሓፍ ማዕረ ክንደይ ብሉጻት ምዃንና ንነብስና ንነግራ እሞ ብኡ ኣቢሉ ድማ እቲ ኣእምሮ ዝበሃል ናትና ነቲ ርእሰ ምትእምማን ናትና እንዳዕበዮ ይኸይድ። ርእሰ ምትእምማንና እንዳዓበየ ይኸይድ። ደሓር ከኣ ብዛዕባ ነብስና ንጽሕፍ ተደኣ ኣሊና ሓሳባት ኣብኡ ከለዉ እንተደኣ ጽሒፍናዮም ይጠፍኡ እዮም። እንድሕር ሓሳባት ድሕሪ ግዜ እንዳተቐያየሩ እዮም ዝኸዱ። እንተ ደኣ ንጽሕፎም ኣለና ወረቐት ግን ድሕሪ ግዜ ኣንቢብና ክንርድኦም ንኽእል ኢና። ብዙሕ ብዛዕባ ነብስና ክንፈልጥ ንኽእል ኢና። ብኡ ኣቢሉ ድማ ርእሰ ምትእምማንና ይዓቢ። እቶም ኣብ ሳልሳይ ደረጃ ኣቐሚጥዎም ዘሎ ድማ ሰሚናራት እዮም። ሰሚናራት ካብ መጽሓፍቲ ፍልይ ዘብሎም ብዓይንና ንርኢ፣ ብእዛንና ንሰምዕ፣ ሰብ ኣብ ቅድሜና መጺኡ ይምህረና ስለ ዘሎ ሓደ ኩሉ ስምዒታትና ይበራበር ስለ ዘሎ ናይ ምምሃር ዓቕምና እንዳዓበየ ዝኸይድ። ደሓር ከኣ ምስ ካልኦት ከም ናትና ዕላማ ዘለዎም፣ ከም ናትና ዓይነት ድሌታት ዘለዎም ሰባት ኮንታክት ንገብር ኣብ ሰሚናራት ኣብ ንኸደሉ። እቲ ብራብዓይ ደረጃ ኣቐሚጥዎ ዘሎ ድማ መርኣያ ወይ ድማ ጀጋኑ ናትካ እዮም። መርኣያ እቶም ኣብቲ ዓውዲ፣ ኣብቲ ክትከዶ፣ ኣብቲ ክትዕወተሉ ደሊኻ ዘለኻ ዓውዲ ኦረዲ ዝተዓወቱ ሰባት እዮም። ንዕኦም ናቶም መገዲ ብምኽታል ንስኻ እውን ናብቲ ዕላማኻ ክትበጽሕ ከም ትኽእልን ደሓር ድማ ሰንከልከል ኣብ ትብለሉ ንዓኻ ከም ሞቲቬት ዝገብሩኻ ዓይነት ሰባት እዮም። ስለዚ መርኣያ ክህልውኻ ከም ዘለዎም እውን እዚ ጸሓፋይ ይመክር ማለት እዩ። ምዕቃብ ገንዘብ ወይ ድማ ነብስኻ ባዕልኻ፣ ኣቐዲምካ ነብስኻ ባዕልኻ ምኽፋል መሰረት ሃብቲ ምዃኑ እዚ ጸሓፋይ ይገልጽ። ኣብ ኣተሓሕዛ ገንዘብ ሰለስተ ዓይነት ሰባት ከም ዘለዉ እውን ይጽሕፍ እዩ። እቶም ሓደ ማዕረቲ ኣታዊኦም ዘውፅኡ ሰባት ኩሉ ግዜ ባንክ ኮንቶ ናቶም ኣብ ዜሮ ዝኾነ፣ እቶም ካልኣይ ድማ ልዕሊ እቲ ዝእትውዎ ዘውፅኡ ሰባት ኣብ ዕዳ ዝነብሩ ሰባት፣ እቶም ሳልሳይ ድማ ትሕቲ እቲ ዘእትውዎ ገንዘብ ዘውፅኡ ሰባት፣ ሴቭ ክገብሩ ዝኽእሉ ሰባት። ካበየናዮም ኢኻ ነብስኻ ባዕልኻ መርምራ። ነዚ ኣተሓሕዛ ገንዘብ ወይ ድማ ምዕቃብ ገንዘብ ዝብል ኣርእስቲ ጽቡቕ ጌራ እትገልጾ ሓንቲ ናይ ሓደ ሓረስታይ ዛንታ ኣብዛ መጽሓፍ ተገሊጻ ኣላ። ሓደ ሓረስታይ ምስ ስድራ ቤቱ ይነብር ነበረ። እዚ ሓረስታይ እዚ ካብተን ማይ ደርሁቱ ዝወለዳሉ እንቋቑሖ እንዳሸጠ እዩ ዝነብር ነይሩ። ሓደ ንግሆ ድማ ናብቲ ደንበ ናይ ደርሁቱ እንቋቑሖ ክወስድ ኢሉ ከም ልማዱ ምስ መጸ ሓንቲ ወርቃዊት እንቋቑሖ ኣብኡ ተቐሚጣ ረኣየ። እዚ ሓረስታይ ድማ ሰብ ከሽክዖ ወይ ድማ ምስኡ ክጻወተሉ ኢሉ ዘቐመጣ መሰሎ እሞ ድሕሪ ግዜ ድሕሪ ምሕሳብ ግን ምናልባት ከ ጥዕይቲ ናይ ወርቃዊት እንቋቑሖ ወርቂ እንተኾነት ከ መን ይፈልጥ ብምባል ናብ ናይ ወርቂ ሓጓዳይ ናብ ዕዳጋ ሒዝዋ ይኸይድ። እቲ ናይ ወርቂ ሓጓዳይ ድማ እንታይ ይብሎ? እዚኣ ናይ ብሓቂ ወርቂ እያ ብምባል ይነግሮ። እዚ ሓረስታይ ድማ ልቡ ብሓጎስ መልአ እሞ ናብቲ ዕዳጋ ብምኻድ ናብ እንዳ ወርቂ ከይዱ ሸጣ እሞ ብዙሕ ገንዘብ ሒዙ ናብ ቤቱ ተመልሰ። እቶ ኣብቲ ቤት ድማ ዓቢ ፌስታ ኮነ። ንጽባሒቱ ኩላታ ስድራ ቤት ወርቃዊ እንቋቑሖ ምናልባት ካልኣይ ግዜ ደጊማ እንተኾነት እታ ማይ ደርሆ ናቶም ክርእዩ ናብቲ ደንበ ከዱ እሞ ናይ ብሓቂ ድማ ወርቃዊት እንቋቑሖ ኣብኡ ይረኽቡ። እቲ ሓረስታይ ድማ ከም ልማዱ መዓልታዊ እዛ ማይ ደርህኡ ወርቃዊ እንቋቑሖ እንዳወለደት እቲ ሓረስታይ ናብርኡ ብምምሕያሽ ብዙሕ ንብረት ንስድራ ቤቱ ክገዝኣሎም ጀመረ። ድሕሪ ግዜ ግን እቲ ሓረስታይ ኮፍ ኢሉ ድሕሪ ምሕሳብ ንምንታይ እዛ እንቋቑሖ ክልተ እንቋቑሖ እዛ ደርሆ ክልተ እንቋቑሖ ክትወልደሉ ዘይከኣለት፣ ንምንታይ ከ ዘይትነግሮ ከመይ ጌራ እዚ ወርቃዊ እንቋቑሖ ትወልዶ ከም ዘላ ኢሉ ኣዝዩ ስሱዕ ስለ ዝነበረ ብምሕራቕ ጉራደ ኣልዒሉ ከይዱ ኣብ ክልተ መቐላ። ኣብ ውሽጣ ዘሎ ወርቃዊ እንቋቑሖ ንምውሳድ ኣብ ክልተ መቐላ። ኣብ ውሽጣ ድማ ሓንቲ ንእሽተይ መጀመርታ ትበቁል ዝነበረት ወይ ድማ ትስራሕ ኣብ መስርሕ ዝነበረት ወርቃዊት እንቋቑሖ ረኸበ እሞ ኣዝዩ ሓዘነ። እዛ ዛንታ ነተሓዛ ገንዘብ ናይ ኣብዚ ግዜ እዚ ዘሎ ሰብ ትገልጽ ኮይኑ ይስምዓኒ። ምኽንያቱ ኤርትራውያን ብሓፈሻ እኮ ካብ ስድራ ቤትና ዝጸንሓና፣ ንኣብነት ናይ ቀደም ሓረስቶት ንዓመታት ዝኾኖም ዘርኢ የትርፉ እዮም ነይሮም። ኩሉ ኣይበልዕዎን ወይ ድማ ኩሉ ይሸጥዎን እዮም ነይሮም። ካብኡ ዝጸንሓና ኣብ ምዕቃብ ንፉዓት ኢና። ዓቂብና እንታይ ንገብሮ እዩ ግን እቲ ጸገም። ንኣብነት እቲ ካፒታል ናትና ጽባሕ ንግሆ ደገፍ ከም ዝኾነና ተደኣ ክዓብየልና ወይ ድማ እንተ ደኣ ኣዋፊርናዮ ካብቲ ናቱ ወለድ፣ ካብቲ ናቱ ወርቃዊ እንቋቑሖ ክንነብር ከም ንኽእል ኣይርድኣናን እዩ ወይ ድማ ዝነግረና ሰብ ኣይረኸብናን። ስለዚ እቲ ካፒታል ናትካ ከይዓበየ እንከሎ፣ ወርቃዊ እንቋቑሖ ምውላድ ከይጀመረ እንከሎ ብጉራደ ጌርካ ምኽስታን ከም ናይዚ ዓሻ ሓረስታይ ክነቋርጽ ክንክእል ከም ዘለና እዚ ጸሓፋይ ይመክር። እቲ ቀጺሉ ዝዛረቦ ድማ ከመይ ጌርና ኣታዊና ወይ ደሞዝና ክነዕቢ ከም ዘለና እዩ። ኣብ ዕዳጋ መቸም ኩላትና በቲ እነቕርቦ ዋጋ ወይ ድማ በቲ ዋጋና ኢና ንኽፈል። ዋጋ ክብል እንከለኹ ኣብ ቅድሚ ኣምላኽ ወይ ድማ ኣብ ቅድሚ ስድራ ቤትና ዘለና ዋጋ ደይኮነስ፣ እቲ ኣብ ዕዳጋ እነቕርቦ ዋጋ ብኡ ኢና ንኽፈል። ስለዚ ዋጋና ንኽነዕቢ፣ ቫልዩ ማለት እዩ፣ ድሕሪ ቫልዩ እዩ ገንዘብ ዝመጽእ። ስለዚ ድሕሪ ዋጋ ገንዘብ ይመጽእ ኣሎ። ድሕሪ እቲ ተቕርቦ ዋጋ፣ እቲ ዋጋ ሕጂ ንኣብነት ብዓይነት ፕሮዳክት ክኸውን ይኽእል፣ ብፍልጠት ናትካ፣ ብሓሳባት ናትካ ክኸውን ይኽእል እዩ፣ ኣብኡ ይፈላለ እዩ። ግን ብድሕሪኡ ገንዘብ ዝስዕብ፣ ነዚ ክርድኣና ክኽእል ኣለዎ። ነቲ ብዙሕ ገንዘብ እንተ ደኣ ክንእቱ ደሊና ወይ ድማ ደሞዝና ክዓቢ እንተ ደኣ ኮይኑ፣ እቲ ናትና ዋጋ ክዓቢ ክኽእል ኣለዎ። እዚ ድማ ብፍልጠት ክኸውን ይኽእል እዩ። ስለዚ ኣብ ነብስኻ ብምስራሕ፣ ነብስኻ ብምዕባይ፣ ናትካ ቫልዩ ብምዕባይ፣ ዋጋኻ፣ ደሞዝካ፣ ኣታዊኻ ክዓቢ ይኽእል እዩ። እቲ ሳልሳይ ናብ ቁጠባዊ ዕላማና ንኸይንበጽሕ ክዕንቅጸና ዝኽእል ነገር እንታይ ኣሎ? እንታይ እዩ? ዕዳ እዩ። ሕጂ ዕዳ፣ ለባም ዕዳ፣ ዓሻ ዕዳ ኢሉ ብዛ መጽሓፍ እዚኣ ገሊጽዎ ኣሎ። ለባም ዕዳ ምናልባት ሎሚ ካብ ባንክ ተለቂሕካ ገዛ እንተ ደኣ ገዚእኻ፣ ጽባሕ ንግሆ ዋግኡ ዝውስኽ ገዛ እንተ ደኣ ገዚእኻ፣ ምናልባት እዚ ለባም ዕዳ ክኸውን ይኽእል እዩ። እቲ ዓሻ ዕዳ ኢሉ ጠቒስዎ ዘሎ ግን ንዘብረቕርቑ ነገራት፣ ኣብዚ ግዜ ዘድልዩኻ ኮይኖም ዝስምዑኻ ነገራት ኢልካ ተዓዲኻ እትገዝኦም ነገራት እዮም። ምናልባት እዚ ኣቑሑ ናይ ገዛውቲ ክኸውን ይኽእል እዩ፣ ክዳውንቲ ክኸውን ይኽእል እዩ፣ ዝተፈላለዩ ዓይነታት ኣብዚ ግዜ እዚ ዘድልዩኻ ኮይኖም ዝስምዑኻ፣ ጽባሕ ንግሆ ግን ዋግኦም ዘይውስኽ፣ ዘይጠቕሙኻ ነገራት እዮም። ብዛዕባ ዕዳ ክገልጽ እንከሎ ንኣብነት ናይ ባቢሎን ህዝቢ ኣብነት ገይሩ እዩ ዝገልጽ። ባቢሎን ሓንቲ ካብተን ዝሃብተማ ናይ ቀደም ከተማታት እያ ነይራ። እዛ ከተማ እዚኣ ሃብታማት ነይሮማ፣ ኣዝዮም ሃብታማት ነይሮማ፣ ኣዝዮም ድኻታት እውን ነይሮማ እያ። እዛ ከተማ ብዓቢ መንደቕ ዝተኸበት እያ ነይራ። እዚ መናድቕ እዚ ኣዝዩ ሓደገኛ ዝኾነ ዓቢ መናድቕ፣ ማሽናት ስለ ዘይነበራ በቶም በራዩ ዝስራሕ ነይሩ። እቲ ዘገርም ነገር ከ እዞም በራዩ እዚኦም መብዛሕትኦም ደቂ ባቢሎን ምንባሮም እዩ። ከመይ ገይሮም በራዩ ክኾኑ ክኢሎም? ካብቲ ቤተ መንግስቲ ነታ ኣብ ሽዓ ግዜ ዘድልዮም ነገር ንምግዛእ ክልቅሑ ገንዘብ ኣብኡ ተር ኢሎም ይስርዑ ነይሮም። ክልቅሑ እንከለዉ ድማ ኣብዛ ዕለት እዚኣ፣ ኣብ ከምዚኣ ዝበለት ዕለት እቲ ገንዘብን እቲ ናቱ ወለድን ተደይመሊስካዮ ናጽነትካ ከም ትሸይጥ፣ ባርያ ከም ትኸውን ይግለጸሎም እዩ። መብዛሕትኦም ድማ ኣብታ ዝተባህሎም ዕለት እቲ ገንዘብ ክመልስዎ ስለ ዘይክእሉ በራዩ ይኾኑ። እቲ ዘገርም ነገር ከ እቶም በራዩ ኣዝዩ ከቢድ ህይወት ስለ ዘለዎም፣ ኣዝዩ ሓደገኛ ስለ ዝነበረ እቲ ስራሕ፣ ብጥሜትን ብጽምእን ስለ ዝሰርሑ ድሕሪ 3 ዓመት ይሞቱ ከም ዝነበሩ እዩ መብዛሕትኦም ማለት እዩ። ካብቲ መንደቕ ወዲቖም እሞቱ። ነዚ እንዳረኣዩ ከለዉ ግን እቶም ሰባት ገንዘብ ምልቃሕ ኣየቋርጹን። ምኽንያቱ ሓንጎልና ኣብዛ ሕጂ እዚኣ ሓጎስ ክስምዓና እዩ ዝሓስብ እምበር ንመጻኢ እንታይ የጋጥመና ባዕልና ኢና ክንሓስበሉ ዘለና። ስለዚ ኩሉ ነገር ሓወይ ሓብተይ፣ ኩሉ ነገር ብዙሕ ነገራት ዘድልየካ ኮይኑ ዝስምዓካ እንተ ደኣ ኮይኑ፣ ዘዝረኣኻዮ ክትገዝኦ ትደሊ እንተ ደኣ ኣሊኻ ብዕዳ ክትጥንቀቕ ክትክእል ኣለካ። ቁጠባዊ ሓርነት ናትና ንምብጻሕ ሰለስተ ደረጃታት ዘለዎ ፕላን እዚ ጸሓፋይ እዚ ጽሒፉ ኣሎ። እቲ ቀዳማይ ቁጠባዊ መሰረት እዩ። እዚኦም ኣብ መዓልታዊ ህይወትና ዘድልዩና፣ ንኽንነብር ዘድልዩና ነገራት ካብ 6 ክሳብ 12 ወርሒ ብዘይ ዝኾነ ይኹን ደሞዝ፣ ደሞዝና እንተ ደኣ ጠጠው ኢሉ ካብቲ ሴቭ ዝገበርናዮ ገንዘብ ክንነብር ከም ዘለና፣ ናትና ወፍሪ ከይተንከፍና ካብቲ ዘቐመጥናዮ ጥረ ገንዘብ ካብ 6 ክሳብ 12 ወርሒ ክንነብር ከም ዘለና ካብዚ ቁጠባ መሰረት ናትና እዩ እዚ ጸሓፋይ ዝገልጽ። ካብኡ ቀጺልና ናትና ቁጠባዊ ውሕስነት ከነዋህልል ንጅምር። እዚ ድማ እታ ናትና ማይ ደርሆ ነዕብያ ኣለና፣ ጽባሕ ንግሆ ካብቲ ናታ ወርቃዊ ወለድ ክንነብር ምእንታን ማለት እዩ። ካብኡ ብምቕጻል ድማ ናትና ሕልምታትን ናይ ካልኦት ክንሕግዞም እንደሊ ሰባትን ሕልምታት ንምግሃድ ድማ ቁጠባዊ ሓርነት ንምብጻሕ ድሕሪ ናትና ቁጠባዊ ውሕስነት ክንጽዕር ከም ዘለና እዚ ጸሓፋይ ይገልጽ። ምናልባት ከመይ ጌርና ነዚ ካልኩሌት ንገብሮ እንተ ደኣ ንደሊ ኮይንና ኣብ ኮመንት ጸሓፉለይ እሞ ካልእ ቪድዮ ክሰርሕ ይኽእል እየ። ብዝኾነ እዛ ቪድዮ እዚኣ እንዳተዛዘመት እያ። እተን ወሰንቲ ካብዛ መጽሓፍ እዚኣ፣ እተን ወሰንቲ ነገራት ክንወስደን ዘለና እተን ሰለስተ ነገራት እየን። እታ ሓንቲ ገለ ነገር ክቕየር ከም ዘለዎ ክትኣምን ክትክእል ኣለካ። እታ ካልኣይቲ ድማ ንስኻ ክትቅይሮ ከም ዘለካ፣ እዚ ድማ ሓላፍነት ምውሳድ ማለት እዩ። ንስኻ ክትቅይሮ ከም ዘለካ ክትኣምን ክትክእል ኣለካ። እቲ ሳልሳይ ድማ ንስኻ ክትቅይሮ ከም እትኽእል፣ እዚ ድማ ርእሰ ተኣማንነት እዩ። ንስኻ ክትቅይሮ ከም እትኽእል ድማ ክትኣምን ክትክእል ኣለካ። ኣብ ነብስኻ እምነት ክህልወካ ክኽእል ኣለዎ። ዝኾነ እዛ ናይ ሎማዓንቲ ቪድዮ ነዚኣ ትመስል ነይራ። ክሳብ ዝመጽእ ብኻልእ ትሕዝቶ ንራኸብ። ሰሰናዩ። ቻው ቻው።